ሰላም ሰላም ናይ ፍሪደም ቻናል ተኸታተልቲ፣ ከመይ ኣለኹም? ሰላም ዲኹም? ኣብ ኩሉ ኩርናዕ ዓለም ትርከቡ ሰላም ጥዕና ምስ ኩላትኩም ይኹን እናበልኩ፣ ከመይ ቀኒኹም? ሰላም ዲኹም? ኣነ ሰላም እየ እግዚኣብሔር ይመስገን እንዳበልኩ፣ ከመይ ቀኒኹም? ናፊቕናኩም ከዓ ጠፊኤ ከዓ ማለት እዩ። ቪድዮ ምስራሕ ሓደ ሓደ ግዜ እኳ ኣብ ላይቭ ነይረ እያ፣ ግን ኣብ ከምዚ ቪድዮ ምስራሕ ጠፊኤ፣ ምስቲ ሮሞዳን ምዃኑ ስራሕ በዚሑና ማለት እዩ ኣሕዋተይ። እና በብዘለኹምዎ ናይ ፍሪደም ቻናል ተኸታተልቲ ሰላም ጥዕና ራህዋ ጽቡቕ ንኽትህልውለይ ኩሉ ግዜ ትምኒተይ ተስፋይ እዩ ኩሉ ግዜ ማለት እዩ ኣሕዋተይ። ናይ መዳም ቀመማት ከ ከመይ ገብረክን ኣሎ? ሮሞዳን ከመይ ኣሎ? ሮሞዳን ስራሕ ሞይትና ኢና ኣይትሓዙልና። እና ኣጆኽን ኣጆኽን ላበልኩም ኣባራታቱዕና፣ ንኣኹም ሒዝና ከዓ ኣይንደክምን። እዚ ኩሉ ኣቑሒት ዘግላበልናዮ ኢና ማለት እዩ ኣሕዋተይ። ብቐዳማይ ብምግቢ ክምለሰኩም እየ ገለ ኢለኩም ነይረ፣ ግን ከዓ ቅይር ዝበለት ንእሽቶይ ጽሕፍቲ፣ መሕዘኒት ጽሕፍቲ እያ ሒዘልኩም መጽየ ማለት እዩ ኣሕዋተይ። ናይ ሕዚ ንባብ ንእሽቶን ትንክፍ እያ ተብል ማለት እዩ። ኣብ ማሕበራዊ ሚድያ ዝረኸብኩዋ ሓደ ሓወይ ፖስት ኢልዋ ማለት እዩ። እና ትምህርቲ ለኾነና ንኹላትና ኢለ እየ ምጽእያ እታ ጽሕፍቲ ማለት እዩ። ብጣዕሚ እያ ከብድኻ ትበልዕ ናይ ብሓቂ። ግን ከዓ ትምህርቲ ንወስደላ እያ ማለት እዩ ኣሕዋተይ። ብጽሙና ኣዳምጹኒ ማለት እዩ። እንታይ እዩ ዝብል ዝሓውና? ዋጋ ከፊለላ ጠሊማትኒ እዩ ዝብል እዚ ሓውና። ተጠሊሙ እዩ ዘሎ። እና ኣብቲ ጥልመት ወድን ጓልን ኣይብልን ናይ ብሓቂ። ንሱ ኣብ መጨረሻ ክዛረበሉ እየ፣ ጸገም የብሉን። ሕዚ ግን ናብታ ንባብ ከብለኩም እየ ኣሕዋተይ፣ ብጽሙና ኣዳምጹኒ ማለት እዩ። እንታይ ዝብል ሓውና? ዋጋ ከፊለላ ጠሊማትኒ። ናብ ፈረንሳ ኣምጺኤያ። ወደይን ሓዳረይን ኣብ ሓደጋ። ሽመይ ንዓኻ ሓወይ፣ ኣነ ኣብ ፈረንሳይ ኣለኹ። 10 ዓመት ገይረ ኣለኹ። ንዓዲ ክልተ ግዜ ተመላሊሰ ኣለኹ። ኣብቲ ፈለማ ንዓዲ ዝኣተኹሉ ሓንቲ ጽብቕቲ ጓል ተላልየ ተስማዕሚዕና ናይ ዕረፍቲ መዓልትታት ምስኣ ጽቡቕ ገይረ ኣሕሊፈዮ። ብዙሕ ነገራት ተማኺርና መናብርቲ ከም ንኸውን ቃል ተኣታቲና ንቤተሰባ ሓቲተ ሕራይ ኢሎምኒ። መርዓ ጌርና። ደስ ዝብል ግዜ ነይሩ። ኣነ እውን ናብ ኣውሮጳ ክወስዳ ቃል ኣትየላ። ተሓጊሳ ተቐቢላቶ። ክትጠንስ ከም ዘለዋ ድማ ነጊራትኒ። ደስ ኢሉኒ። ናይ ዕረፍቲ ሰዓተይ ወዲኤ ናብ ፈረንሳይ ተመሊሰ ፕሮሰስ ጀሚረላ። ንሳ እውን ከም ዝጠነሰት ነጊራትኒ። ደስ ኢሉኒ። ጉዕዞና ሓደ ክልተ እናበለ ንሳ ወዲ ወሊዳ። ያው ዝግበኣኒ ናይ ኣቦ ሓላፍነት ናይዚዶ ገለመለ እናበለት ብዙሕ ገንዘብ ይሰድድ ነበርኩ። ስለይ እናበልና 4 ዓመት ጌርና። ሽዑ ናታ ፕሮሰስ ዝፈራረም ዓሸራ ዝግበር ስለ ዝነበረኒ ንዓዲ ይመጽእ ኣለኹ ኢለያ። ደንጊጻ። ስምዒታታ ደስ ኣይበለንን። ነገር ግን እሺ ኢላትኒ። ግን መዓዝ ንዓዲ ከም ትኣቱ ግድን ንገረኒ ኢላትኒ። ኣነ ድማ ንምንታይ ምዃኑ ነገራት ብሕማቕ ኣይሓሰብክዎን፣ ግን ፈሪሐ። ብዝኾነ ምድላው ናብ እንኳዕ ደሓን መጻኻ ክትብለኒ ትኸውን ኢለ፣ ወደይ እውን ናፊቐዮ ክሪኦ ክስዕሞ ናፊቐ ኣለኹ ኢለ ዓዲ ኣተኹ። ጽቡቕ ጌራ ተቐቢላትኒ። ጽቡቕ ቀኒና፣ ግን ስልኪ ልዕሊ መጠን ይድወላ። ኣነ ግን ናይ ቤተሰብ ዶ ይኸውን ኢለ ተጸሚመ። ግን ክተዋግዕ ከላ ካባይ እናተፈለየት ካልእ ድማ ነዊሕ ትዕልል። ስልካ ወዲኣ ክትመጽእ ከላ ካብ ገጻ ፍርሒ ይንበበኒ። ትደናገጽ። ናይ ሰላም ዲኺ ክብላ ከለኹ ቤተሰብ ሓሚሙ እናበለት ተዐሽወኒ። ዋላ ኣይወሓጠለይን። ኩሉ ከብዲ ወይ ኮይኑኒ ተሸከምኩ። ኣነ ፕሮግራማተይ ብዝግባእ እናወዳእኹ እናጸፈፍኩ ናታ ፕሮሰስ ወዳእና። ዝተረፈ ግዜና ሓለና። ፕሮሰስ ምስ ኣኸለ ምስጋና፣ ይቅርታ፣ ፕሮሰስ ምስ ኣኸለ ምብጋስ ብቻ እዩ። እቲ ጸገም ኣብ ፈለማ ክመጽእ እንከለኹ ምስ ሓደ ዓርከይ ኣብ ፈረንሳ ዝነብር ኣላልየያ ነይረ። ምስኡ ርክብ ጀሚሮ ኣነ ኣይፈልጥን። ምስኡ ርክብ ምግባሮም ኣይፈልጥን እየ። ግን ኣነ ንዓዲ ምስ ኣተኹ እቲ ዓርከይ ብዛዕባኣ ንሳ ድማ ብዛዕባኡ ይሓቱኒ። ከመይ ኣላ፣ ከመይ ኣሎ እናበሉ ጥርጣረይ ሰማይ በጽሐ። ግን ኣደ ወደይ ስለ ዝኾነት እቲ ፕሮሰስ ከቋርጾ ኣይደለኹን። መዓልተይ ኣኺሉ ናብ ፈረንሳይ ተመለስኩ። ሓደ ዓመት ጸኒሕና። ንሳ ናብ ፍራን ወዳ ሒዛ መጸት። ህይወት ቀጸለት። ሽዑ እቲ ዓርከይ ንገዛ ሰላም ክብላ ኢሉ መጺኡ። ደስ ኣይበለንን። ነገር ግን ከብዲ ወዲ ኢለ ተጻወርኩ። ኣዋርሕ ቆጸርና። ሰበይተይ ኣነ ንስራሕ ምስ ከድኩ ክራኸቡ ጀሚሮም። ወደይ ጌም ከፊቶም ንሶም ድላዮም ይገብሩ። ሓደ መዓልቲ ንኽልተ መዓልቲ ንስራሕ ይኸይድ ኣለኹ ኢለ ኣብቲ ከባቢ ወዓልኩ። መኪንኡ ሒዙ ኣተወ። ሰበይተይ ተወረርኩ። ሙሉእ መዓልቲ ኣብቲ ከባቢ ክሕልዎ ወዓልኩ። ኣይወፀን። ለይቲ ገዛይ ኣተኹ። ሰበይተይ ምስ ዓርከይ ደቂሶም ድቃስ ወሲድዎም ኣነ ሸይጣን ተቐየርኩ። ጥርጣረይ ኣይሰሓትኩን። ፖሊስ ጸዊዐ ገዛይን ሓዳረይን ተዘሚተ ኢለ። ፖሊስ ሪኡ ነቲ ዓርከይ ውሽማ ሰበይተይ ሒዞምዎ ኸዱ። ሰበይተይ ብዙሕ ምኽንያት ኣቕረበትለይ። ወዲቓ ለመነትኒ። ወደይ በኸየ። ወደይ ሓቒፈ ኣይሓድርን ሓደርኩ። ውሽማ ኣይተሓደር ሓደርኩ። ውሽማ ሰበይተይ በቲ ናይቲ ዓዲ ሕጊ ተዘራሪቦም ንግዜኡ ሰደድዎ። ኣነ ቃንዛይ ቀጸለ። ገና 1 ዓመት ከይመልእ ህይወተይ ተፈተንኩ። ህይወተይ እናጸላእኽዋ ከድኩ። መወዳእታ ሓቢርና ክንቅጽል ከም ዘይብልና ተዛረብክዋ። ንይመስል ኣይከውንን ተጋግየ ኢላ ክትእምነኒ ሓሲባ። ኣነ ወደይ ሃብኒ ንስኺ ድላይ ኪዲ ኢለ፣ ንሳ ድማ ወደይ ኣይህበካን ኢላ ወዳ ሒዛ ተረፈት። ኣነ ገዛ ገዲፈላ ወጻኹ። ዓርከይ ገዛይ ኣተወ። ናብራ ቀጸሉ። 1 ዓመት ገይሮም ሓንቲ ቆልዓ ወለዱ። መሊሱ ካልአይቲ ጓል ለሚዱ። ንሳ ወደይን ጓላን ሒዛ ኣብ ዝጠዓሞ ሶሪ፣ ኣብ ዝጠዓሞ ይሓድር፣ ኣብ ዝጠዓሞ ይምለሳ። ብቕንኢ ጸለሎ መሰለት። ሎሚ ኣደዳ ሕማም ኮይና ደቃ ምጥዋር ስኢና ፈቓድኦ ክትዝሙ ወደይን ወዲ ውሽማይን መንግስቲ ኣሕዲግዋ ሎሚ በይና እናበኸየት ትነብር ኣላ። ንዝኣመንካ ሰብ እሙን ኩን። ሓደራ እምነት እንተተኽብር እዚ ኩሉ ኣይመፀን። ንዓይ ወደይ ለኪማትኒ። ገንዘበይ ናይ ፕሮሰስ ፍቕረይ ከሰርኩ። ኣነ ናይ ፕሮሰስ ገንዘበይ ከሲረ፣ ሓዳረይ ከሲረ፣ ብዙሕ ነገር ተመሳቒለ። ሳላ ፈጣሪ ሓንቲ ንዓይ ትመስል ረኺበ። ጽቡቕ ይነብር ኣለኹ። ወደይ መንግስቲ ንኽበኒ ሓቲተዮ፣ ንኸይወስዶ ከልኪላትኒ። ብዝኾነ ካብዚ ብዙሕ ክትመሃሩ ተስፋ ይገብር። እንተ ናይ ወደይ ግን ኣብ ሸረባ ናይ ኢደይ ክኣትዎ እየ ምስ ፈጣሪ። መብዛሕትኡ ኣውሮጳ ዘሎ ወዲ ካብ ዓዲ ክምርዖ እዩ ዝደሊ። ሓደ ንጽህቲ እያ፣ ብሃይማኖታ ኣይትደራደርን፣ ባህላ መኽበሪት እያ፣ ኣይተቃልላ። ኣውሮጳ ኣትያ ደቃ ትዕብየሉ ንባዕላ ተቐይራ ንስድራኣ ክትቅይር ካብ ናይ ዓዲ ናብራ ክትገላገል ካልኦት ምኽንያታት ኢሉ እዩ ካብ ዓዲ ክምርዖ ዝደሊ። ግን ናብ ናይ ስራሕ ዓዲ ክትመጻ ዕድል ክትረኽባ ከለኽን ህይወትክን ባዕልኽን ኣይተባላሽዋ። እሙናት ኩና በለለይ ዝሓወይ። ፈጣሪ ጽቡቕ መጻምዲ ክበኩም ለምንዎ ኢሉ እዩ ዝሓውና ገሊጹልና ዘሎ ማለት እዩ። ብጣዕሚ እዩ ዘሕዝን ሓቂ ዘረባ ማለት እዩ። ኣሕዋተይ ኣወዳትን ኣጓላትን ኣይብልን፣ ኣብ ደገ ዘሎ ጥልመት ብጣዕሚ እዩ ዝበዝሕ ዘሎ ኣብዚ ሰዓት ማለት እዩ። ስለዚ ኣሕዋተይ ብግልፂ ገይሮም ልቦም ከፊቶም ንዝቐረቡና፣ ልበን ከፊተን ንዝቐረባልና ኣብዚ ፆታ ክፈሊ ኣይደልን እየ። ኣወዳት ይኹን ኣጓላት እቲ ጥልመት ኣሎ እዩ ማለት እዩ። ስለዚ ብፍላይ ተወሊድካ ሲ ምኽንያቱ ካሊእ እንታይ እዩ እሞ ማለት እዚ ውሽማ ዶ ላብዚ ዶ ላብዚ ዶ ሲ እንታይ ክገብረልና? ብሃይማኖትና ክልኩል፣ ንባዕልትና ጽቡቕ ኣይኮነን። ስለዚ ልቦም ከፊቶም ንዝመጹና ኣሕዋትና ልብና ከፊትና ክንቀርቦም ኣለና። ወይ ከዓ ልበን ከፊተን ዝቐረባና ኣሕዋትና ልብኹም ከፊትኩም ክትቀርብዎን ኣለኩም። ምኽንያቱ እሞ ከዓ ወሊድካ ትርእይዎ ኣለኹም ናይ ዝሓውና ሕዚ ሲ እዚ ለቕርበሎ ማለት እዩ። ንሱ ሓዳር ገይሩ ጽቡቕ ኣሎ ትርእይዎ ኣለኹም። ግን እቲ ዝወለዶ ቆልዓ ካብታ ናይ መጀመሪኡ ግን መንግስቲ መንጢልዎ ኣብ ኢድ መንግስቲ እዩ ዘሎ ማለት እዩ። እታ ኣፍቃሪቱ ሰበይቱ ዝነበረት ናይ መጀመርያ ከዓ ብሕማም ተጠቒዓ ኣብ ሕማቕ ኩነታት ከም ዘላ እዩ ዝገልጽ ዘሎ። ስለዚ ኣሕዋተይ ማዕረይ ንግዜኡ ዘብለጭልጨና ጥዑም ይመስለና፣ ዳሕራይ ግን ብጣዕሚ እዩ ዝጎደአና ማለት እዩ ኣሕዋተይ። ስለዚ ዓባይ ትምህርቲ እያ፣ መሕዘኒት ለእያ ዓባይ ትምህርቲ ለእያ ትኾነና ማለት እዩ ንኩላትና። ስለዚ ኣሕዋተይ ልቦና ይሃበና ብትኽክል ማለት እዩ። ኣይንጓዳዳእ። ብፍላይ ካብ ዓዲ ፕሮሰስ ወዲኦም ብዙሕ ነገራት ጽዒሮም ንዝወስዱ ኣሕዋትና ማለት እዩ ብጣዕሚ እዩ ከቢድ። ንሓን ጓል ኣንስተይቲ ሓቂ ዘረባ ማለት እዩ። ምኽንያቱ ስደት ለለና ከመይ ጌርካ እቲ ገንዘብ ይመጽእ ስለ ንፈልጦ ኣብ ከምዚ ሲ ብጣዕሚ፣ ምኽንያቱ ለይናይ ዓመት ኢና፣ 100 ዓመት ኣይንቕመጠላን ኢና እዛ ዓለም ማለት እዩ። ስለዚ ኣብተን ዘለዋና ዕድመታት ሲ ጽቡቕ ዘይንሰርሕ ልምንታይ? ንባዕልና ጥራሕ ኣይኮንናን ንጎድእ፣ እቲ ውላድና፣ እቲ ዝወለድናዮም ውላዳት ከመይ ኮነ ኣለዎ ትብልዎም ረእይዎ። ተመቓቒሎም፣ ውላዱ ኣቦን ነን እዩ ስኢኑ ዘሎ ዝቆልዓ ማለት እዩ፣ ብኢድ መንግስቲ ዘሎ። ስለዚ ብጣዕሚ ሕማቕ ማለት እዩና። ኣሕዋተይ ማዕረይ ልቦና ይሃበና፣ ካብ ከምዚ ነገር ካይሰውረና ማለት እዩና። በጃኸን ልቦና ንግበር፣ በጃኹም ልቦና ንግበር ይብለኩም ኩላትኩም ጾታ ከይፈለኹም። ሓወይ ከዓ ማለት እዩ፣ ልወድኻ ከዓ ብሰላም ላብ ኢድካ የውፀልካ። ኣቦ ፍቕሪ፣ ኣቦ እነ ፍቕሪ ሂቡ ንኽዓቢ ማለት እዩ፣ ላብ ኢድኩም የብለልኩም ይብል። እቲ ተፋቲሕኻ ከዓ ከም ኣሕዋት ምክብባር ከዓ ጽቡቕ እዩ። ግድን ምሳኻ ዘየላስ ብሕማቕ ትምነየላ ወይ ከዓ ምሳኻ ስለ ዘየለ ብሕማቕ ክትምነየሉ ማለት ይኾነ። ቆልዓ ስለ ዝወለድኩም ማለት እዩ። ንስኻ ናብ ጥዕናኣ ተመሊሳ፣ ንስኻ ከዓ ወድኻ ወፂልካ ማማ ባባ ዝብለሉ እቲ ቆልዓ ከዓ የምፀሉ ይብለኩም ኣሕዋተይ። እና ፈጣሪ ኣምላኽ ምስ ኩላትና ይኹን። ኣብ ጽቡቕ የውዕለና፣ ካብ ሕማቕ ይሰውረና ላበልኩ፣ ዝነበረኒ ጻንሒት ኣብዚ እንትን እየ ልብል። ኣብ ኮሜንት ከዓ ለለኩም ርእይቶታት ከዓ ኣቐምጡ። ከምዚ ዓይነት ዝገጥመኩም ከዓ ስለለለኹም፣ ክዘብለልኩም ከቕርበልኩም ትደልዩ ከዓ ማለት እዩ። ከቕርበልኩም ይኽእል እየ። ብዋትሳፕ ትሰዱለይ ትኽእሉ፣ ብሜሴንጀር ከዓ እና ሜሴንጀርኪ ፌስቡክ ንገርና ገለ ድሕር ትብሉኒ ዝኾነ ነገር መልእኽቲ ዘለኩም ክቕበለኩም እየ ማለት እዩ። ፍሪደም ቻናል ንኹሉ ብማዕረ ዘቕርብ እዩ ማለት እዩ። ግጥሚ ዘለኩም፣ ዛንታ ዘለኩም፣ ከምዚ ዓይነት ከዓ ክቕርበልኩም እየ ማለት እዩ ኣሕዋተይ። ምስ ረመዳን ምዃኑ እዩ ጥፍእ ጥፍእ ይብሎ ኣለኹ። ክምለሰኩም እየ ብኻሊእ ቪድዮ ማለት እዩ። ክሳብ ዝምለሰኩም ግን ጽቡቕ ጻንሒት ነይሩ እናበልኩ፣ ሰላም ራህዋ ምስ ኩላትኩም ይኹን እናበልኩ፣ ቻው ቻው። ኣብዚ ክፍለየኩም እየ ኣነ ማለት እዩ።